سلام كمي كان يقوم كبران كرات انتقاتل تينوك سبورت اب ناي مودا تاما عالتي تصوم 4 كوينة نخلوك مع امنت خرستنا انقوع ناب برهانة تنسائيو بسلام ابصحاكم روحو ساودا عمت كقبرو لكم دما يمنى بزعباتي لومي قدام 11 ميازيا ام نبل 30 كلتن مدبات صوتا ناي بريمير ليج ارسنال اب غزا ميدا ببورماوز كلتا بحده استسكموتو از يخبيد سعرت زدسس مدبنا مغرب دماتهم اللي يسلخوا سبسكرايب لايك شير نداغوركم كسافت صمم سايك تحبروا بخبر عدم بريمير ليج عاد انجليز دحرناي 10 معلتات عرفتي تمالي ويست هام نولفز 4 بادو بقفي حديقه كاب زوبا مملاس بزوصاتو لقطم ناب نبرنت فتاتو دحر مملاسو لومي ارسنال قدن كتعوتو لزنبرا قطم جونيور كوربن اليكس سكوتن بزمزغوبلا شوتات كسيراتو لا نايو حقي عبي بلو يخا نتي وددر وانچ ادما بورماوز كفوت غيراتولا بزح غزي ناب كلته نطبي يورد كاب بفلاي كاب ورخ طري ناب كلته نطبي يورد مو غينا حاجه تمليسو تي مريحنتنا ارسنال تاماماني كونن سيتا هديناتا ندات ባህሊ ይግለጽ ዳحር መዲሳ ናፍቲ ንቡር ቁመናት ምለስ ሞ አርሰናል ነቲ ፍልሊካ ተግፍሖ ኮም እንዳበለ እንዳተገማጠለ ከይድ ጸኒሑ حجي كنا عبز وصلنا مدرخ زي سعرت زي قرب هارش كوين يسمعك بعين أرسنال كتريون كلها من البعض نتاح صباح ناب ستانفورد بريج تو عايزان تصار تشيلسي كبير قد أمدت بيازولو مان سي تخا إذا عينت وتسي تزي تعذيبا متاو زي سجر ششاي كوينو حدري مالتيو نايب حكي عبي ششايو سيتي كتريون كلها كم زفلت أرسنال لعل سيتي كلتا تصوتا كايدا بتشعات نت بتفنتي تازلا ولا نسعرت زي مسمز جبسي مسشعات نت بي في الليا حالي راح تكون تخلي عن تقولنا جن كاب حدا زيادة صوتها خان أو كلته زيادة صوتها خات سجاجر الله زمت زلوا سنبت 10 شعات ميازيا ناب ستاديوم اتحاد توعيزة عن أرسي تخاخت قطمة من البعض سيتي صباح نتشيلسي أب ستانفورد بريج انترارتي عتامو مسنايس شديشة نتبي نتفل اللي زقنيس ناب شديشة نتبي أوريدا دمت له سومون نأرسنال أنت عديمات خا وإذا نايت مت زلا سومون ناي بحكي نوانشا زيا كتوسنا بتعمي كتوسنا نيا من البعض نتعرف صوت عند حر تعويتات اللقاء سيتي حجي أبز خمس خلي بلنكلنا بتي تقولتاتنا نزار بمبر نقول لك قطم دا تعوتالو خداي خلاين دبل مدام دمتا كتبت صحي تخلني خا مخنياتو كاب حجي كساب ورح قنبت كساعتنا يمود داتا قطم ابزلو اوان كل قطم دا تعوت كالو كيدي خا مالتا يكونن انت هنا كن بتقطراو حق بتتخلوتات كتعقلو ندحركون كاخا ازيو تحقي سلازي بتصبللتا شوتو طرح نابز فلالي يالو مدرخ وي دما خونتات كوردا يخلاين كاب تشعات نطب فليسي نابز قبللتا شوتو سو بسعبا مدبات صوتا بعين خلتي انغانتاتات كتريون كلها قليل يكونن ازيو عبا صلوه كلوني مالتيو ارسنال كم زغن عزبا زغننا كاب زحلفو 4 قطمات نت 3 تسعيراتو لا 3 قطمات كا زبيتاوي يوز تسعيراتو زلا زبيتاو خنبلن كلنا امزازم قطم كاربا كاب بسيتي كلته بادو ترتيعا وانጫ 5 منطلت ندسو يكونن دحش دش عامتن فرقنا يمجمرا وانጫ 10 تخل زنبرسي كسيراتا غزارسو بساوثهامبتون بتاناي تشامبيونشيب كلبون كاب ربع فصامه اف اي كاب كا تغليفا كلته وراچو ابزن زحالفا كلته قطماس تسعرتن كسيرا اركيبا مالتي حجغا منالبات مولو بمولو اب حدا مدمدم تاوالا اي بصح كساب صباح ناب 10 تغلته نطبي ابريخا تحضر تخيل زنبرت مسكلته زياره صوتا عدل كسيرا بتزغني في اللي كتقعز تجديد الله كسب صباح مشيت بقعد صراحة جرنا ساعة شدشان فرقان مالتيو إذا كانت ناي إسران كلتنا عمتات تسمئي معتها روانشا أو حرقة خود آخر مزخيل كنزونق عيبلنا دقفتي مغناغنتي قانتاتات ناي أرسنال انتايم زولولو دحرزناي لومو تسيت كحجوش مالتيوم كرمي ورحي كرمزاناي كاروبا كاب قطم دقفت أرسنال سي كوادريبل تبلون يركم كاب كوادريبل ناب تريبل كاب تريبل ناب دابل كاب دابل كا ناب ترابل تسغاغيركم انتاي مالتيو كاب 4 وانچا ناب 3 وانچا كاب 3 وانچا ناب كلته كاب كلته كا ناب صقم تسغاغيركم ناب ترابل تسغاغيركم دابلو يحججلو مالو بزو خونه مسرتاو حتو كتكون زغبا ابز غزيزي انتاي ميكيل ارتيتان ورح ميازيانسي انتاي صقمم مغنياتوس زتغانن خوينو
تودكأتو أب ورح ميازياسي أزيون دعابي يخيدونو بغتيشان عصر شعاتن كم زفلت مزنة معلم أرسنال كاب زركب نينيو أب كل ودرات ناي نفس وكف أوارح بدمر زكايدوم قطماتن بزحي عوتاتون بغنياتو كعك أني خجم كأني بستفعل على أنا داتا تكالات مالتيو نمتكاسو زاكل بحافشة أبزن almost درجة شوعة عمتات بلون شوعة عمتات مالتيو خابتيشن عصر شعاتن جمير كمالتيو أب كلن عم نفس وكف ورحي زكايدن قطمات كدمران كله أب كل ودراتيو أب بريمير ليج راح يكونن أب كل ودرات كدمرن كله ورح ما سكرم بدمر يسران شوعاتن قطمات كايدلو كابز يسران شوعاتن يسران حدن تعويتو أبشد شيء طرحيو تسعيره إذا مالت سبعان شمونتن ميتاويت تأخذ عاوتني روه مالتي أب تكمتي 30 شوعاتن قطمات أب كل وردراتها كايدلو تزيد صوتات دبز حلو مغنيات تشامبيونز ليج ويتخلق أوروبا وردرات بولو تناي كاب ناي زبيتا وردرات قطمات ندابز حسل زخيديو أب 30 شوعاتن قطمات إسران شدشن عاوتها مزجي وزخا 700 عاوتات ندامزجبه كيدو مالتي أول حكم بت إسران 4 قطمات كايدو كابزنا تعسر شدشه تعاويت له سوسان شوعاتن ميتاويت عاوتات ميرو مقابيت 30 كلتن قطمات كايدو إسران حدن عاوتات مزجيبو سوسان شدشه ميتاويت عاوتات حملة شمونت قطمات زكايدلو منالباش زو حدلو مغنيات ابز حجي تاهغراو قطمات زبحال تاهغراو ودرات ناي محزنت يكون ناي مصاري قطمات ببزحي ابزاور حزي اصل زكايديم كابز شمونت نتحمشه تعويتلو اذا خاص 3 ميتاويت عاوتات مالتيو ጥቅምቲ 21 ግጥማት አካይዱ 13 ተዓዊቱ 32 ሚታዊት ተዓዊቱ ሕዳር 31 ግጥማት አካይዱ ነታ 19 ተዓዊቱሉ 61 ሚታዊት ዓወት ይዝኾን ደሎ ዝኻ ኣወር ሕለካቲት 36 ግጥማት አካይዱ ብድምር ኣብ ኩሉ ውድድራት ነቲ 21 ተዓዊቱሉ ዝኻ 58 ታሕሳስ 43 ግጥማት አካይዱ ካብዚ ነቲ 25 ተዓዊቱሉ 58 ዓወታት ጥሪ 44 ግጥማት አካይዱ 23 ተዓዊቱ 52 ሚታዊት ዓወት ኣወርሕ ሰነ 4 ግጥማት ጥራሕ አካይዱሎ ነቲ 2 ጥራሕ ተዓዊቱሉ 50 ሚታዊት ፍርቂ ዓወት ማለት እዩ ናብታ አሸጋሪቱ ዝኾነት ወርሕ ንምጻ ኣወርሒ ሚያዝያ ብድምር መዝነት ምዕላም ኣርሰናል ሒዙ 35 ግጥማት አካይዱሎ ካብ 35 ካ 14 ጥራሕ ተዓዊቱ ዘሎ 14 ጥራሕ ሕጂ እንታይ ኻትሪ ኣብዚ ምንታይ እዚ ሁሉ ብዝርዝር ኣምጽልኩም መሲልኩም በኋላ ኣይኮነን ክትመጽእ ጸንሕሞ ኣብቲ ዋንጫ ተወስደሉ ዋንሲ ምን ሽርታት ስለምታይ ዘጋጥሞ ዘሎ ሓደ ሓረስታይስ ኣብ ግራቱ ነታግራቱ ንኽሓርሱ ኣቀዲሙ ኩስኩሳዩ ነቲ መሬት ስቡሕ ክገብሮ ብዝተፈላለየ ብድኹዑ ብዝተፈላለየ ምኽንያታት ብዝተፈላለየ ነገራት ብድሕሪኡ ክሓርስ እዩ ብዙሕ ጻዕሪ ከፍስስ እቲ تبغلي وين ما تأكلتي ندا عخوخ خيد كله صحياي كأليو بحث يروس بوزح ساعات كفسسيو بوزح دخام كفسسيو ده حرام مودا تاخا أتوتو يأتو مالتي أتوتو يحفز أرتيتا أفت أتوتو زحفسلو وزغلو صعيرو وزغلو ماتي وزغلو من قد تاتو عايزو رايومو معرخ ندي تمن شرطات أبزاور حميازي أزياء كم زقاتمو زلو نوح توعيزو ماتيوسي ده حار أمود أتاس كم زعينة ودكات تاي مالتي زي كتنا علو زناي وحكي مغنياتو أكال نايتي سلسة زي أكتاتيلو كال أي ترتا كحز تقددلو مغنيات سلزخونة تقدم مغنيات نايزاور حميازي دخامو ويدماتي سمبادة نرفسنس مرباش زبهال جنابنت زا نايلوم قطم بمسعرهم تتصاوت ارسنال سي بمنتايم زنقوف زلو اب كلن مع كنا زينا ندحر كيدكم سي نيرفسنس اتمرباش زبال بحصيرو از مرباش زخا كابزوم تتصاوتي ديكونه مسرتو كاب سلطان زي بناي بيب غوارديولا سكن متصخا بحافشا بيب غوارديولا نا بريمير ليج كاب دمص بمنصر كل ودراتي كعقنو صني حزناي ارتيتا بتن ناي بريمير ليج طرح ندحر كنريم كوينا تستاتيكس اورح ميازيا زلو ناي بيب غوارديولا 38 ግጥማት አካይዱሎ اورح ميازيا ناي بريمير ليج طرح يدبلሎ ابز كل عامታት almost 10 ዓመት ኮይኑሎ ካብ 38 ግጥማት ነት 30 ተዓዊቱሉ 5 ግዜ ማዕረተ ፈላሊ 3 ሰዓት ጥራሕ ይደሎ በአንጻሩ ብናይ ኩሉ ውድድራት ስለክ ዕቅኑ ጽናሕ ኮና አርቴታ በተናይ ፕሪሚየር ሊግ ጥራሕ እንድሕር ክልክዕ እንኮይና
أول حميازي 26 قطمات مسناي لوم حويسكا كايدلو خابز 26 نتا 10 حادث راح تعاويتلو 10 حادث راح شوعته غزي معرته فلاليو شمون تسعرتات مزغيبلو مسلو محويسكا شمون تسعرتات إذا مالت 40 كلتن نطب 300 تخلو عوض راح አለው ወይና ንብልለና አርቴታ በአንጻሩ ፔፕ ጓርዲዮላ 78.9 ሚታዊት ትኽሉ ዓወታለው አወርሕ ሚያዝያ ኣብዚ ዝፍጠርቲ ፍልሊ ማለት ነው ይዞም ክልተ አሰልጠንቲ ኣብዚ ዝፍጠር ምክንያቱ ብገምጋም ኣብ ነብስ ወከፍ ግጥም አወርሕ ሚያዝያ ዝመርሖም ጽውታታት አርቴታ 1.54 ነጥቢ ብገምጋም ከወስድን ከሎ በአንጻሩ ፔፕ ጓርዲዮላ 2.50 ኦልሞስት ዳርጋ ናብቲ ሙሉእ ነጥቢ ዝባሃል ማለት ነው ናቡ ገማገማሉ ስለዚህ እዚ ውድቀታት ናይ አርቴታ ወርሕ ሚያዝያስ ብፉሊ ክጽናዕ ኣሎ ሓንቲ ዩኒቨርሲቲ ገለመለ ወይ ቶም ስኮላርስ ናይ ሓንቲ ዩኒቨርሲቲ ከጽንዑ ኣሎ እዚ ነገር ደሓና ኣይኮነን ኣብ ሓደጋ ካውዲቁ ኣሎ ነዛ ጋንታ ኣብ ሓደጋ ወዲቁ ኣሎ ማዕረኽ እንደይ እቲ ፍናን ናይ ተጻወታ ናይ ደገፍታ ላዕሊ ነይሩ ንገዛ ርሱ ቀቅድሚ ዝግጥም ትማል ብዘካይዶ ጋዜጣዊ መግለጺ ንደገፍትስ ተማሕጺኖም ኤርሊ ኪክ ኦፍ እዩ አቀዲሙ ዝካየድ ጽወታ እዩ ምናልባት በቲ ናይ አፍሪካ አቋጽራ ሰዓት 2 ፈረቃን በዚ ናይ ኢስት አፍሪካ ወይ ድማ ናይ ሃገርና ሰዓት 2 ፈረቃን ዝተካየደ ግጥም ክኸውን ይኽእል እዩ ኣብ ዓዲ እንግሊዝ ግን አቀዲሙ እዩ ዝካየድ ነቶም ደገፍቲ አቀዲምኩም ጽቡቅ ጌርኩም ቁርስኩም በሊዕኩም مساحكم وانت غيلكم سي حيزكم وصو ابغوني ناخذلو لكم مخنيات وسانوت عابي يو بمبال استمالس تمحصنوم نيرو اب استفدالي معكنا زينا تخاتيلكم وتخونيكم اي ثينك كمز خمز مصون ترديو يرخون خير يመስለኒ ምናልባት በሕርቃን መግብ ከይተመገቡ ከይውዕሉን ይልኾውን خير ምክንያቱስ ዘም ደገፍት ዚዮም ከመጀመሪያ ጎኒ ጋንቶም ቆይሞም ወላ ደይመሳት ጾታ እንዳንጸባርቀት ከላ አርሰናል አብጎን ጋንቶም ቆይሞም ክድግፏት ዓዚምና በሐር ግን አሞዳታ ሸዲዶ ማያ ምክንያቱ ደይስገር ሐቅታት አሎ በኸምዛ አይነት ብቅዓት ክትዕወት አይትኽልኒኻ ኣብቲ መሰረታው ዝባሃል ግጥማት ከአፍላይ ሓደ ጸብጻቡ ነይሩ ቀቅድምዚ ናይ ሎም ግጥም ዝወፀ ሓደ ዜና ነይሩ ወላ ትማሉን ከም ሕቶ ቀሪቡል ነይሩ ኢና አርቴታ ሱንታዩ ምንዋሕ ኮንትራቱ ዝምልከት ማለት እዩ ዝርብ ተጀሚሩ ከም ዘሎ ብሰመዚ አርሰናል ንሱ ይኹን ዞም ሰመዚ ግን ክሳብ ምዛም ዛ ወቅትስ ክጽበዩ ከም ዘለዎም ተሰማሚዖም ዝብሊ ማለት እዩ ወላ ንሱን ትማሊ ነዚ አስሚሩሊ ማዕረኽ እንድዝተሃዋኽ ንምንታይ ያድሊ በወገን አማሓደርቲ ይኹኑ ወነንቲ ናይ አርሰናል ምክንያቱ ሲ እንተዳ ንራብዓይ ተኸታታሊ ዓመት ቦቱል ጌርዋ ነዛ ዋንጫ እዚኣ በዚ ሎም ዝተዓዘብናያ ብቕዓት እንድሕር ክትቅጽል ኮይና አርሰናል ስለምንታይ ኣብ ዝሓለፉ 3 ዘቤታዊ ግጥማታ ክትሰዓር ከም ዝጸንሐሲ እኹል መረጋገጺ ክንወስድ ደሸግረና ኣይኮነን ታኻሊ ሸቱን ኣብነት ናይ ስኮትሲ ምስታ ናይ ሳውዝሃምፕተን ዝተመዝገበታስ ተማሳልነት ኣለውን እንድሕር ሪኢኹም ማኾንኩም ተማሳልነት ኣለውን እቲ ድኻም ናይ አርሰናል ፍሉጥ እዩ ንኽትሪያ ብዙሕ ትምስጠካ ጋንታ ኣይኮነትን ዘላ ከም እንዳኾነት ግን ክትዕወት ጸኒሓ ስለዚህ ምዕዋት ጥራሕ ዘገድስ ብዛዕባ ጽባቕ ጾታ ተሓስበሉ እዋን ኣይኮነን ቅድሚ ሕጂ ብጽባቕ ጾታ ተገዲሳ እንታይ ዶ ረኺባ 22 ዓመታት ሓሊፍዋ ዘሎ ዋንጫ ኸይ ዓተረት እኮ እሱ ስለ ዝኾነ እዩ እንዳተባህለ ይግለጽ ነይሩ እዩ እንተኾነ ግን ኩሉ ግዜ ደሓን ሓደ ግዜ ዘይደሓንካ ዝበሃል ነገር ኣሎ እቲ ዘይደሓንካ ሎሚ ክገሃር ብግልጺ ተዓዚምና ያልና ሎም ጥራሕካ ኣይኮነን ኣብ ኣፈፌት ምኽሳር 3 ዋናጩ ተገማጊማላ በዘን ዝሓልፋ 3 ስዕረታት ማለት እዩ ተማሳሊ ምኽንያታት ካ ክንዕዘብ ጸኒሕና ሩትለስ ጋንታ ኣይኮነትን ንመጋጥምታ ዘይትምሕር ጋንታ ኣይኮነትን አርሰናል በአንጻሩ ንመጋጥምታ ትዕድም ጋንታ ያ አልዒልክንሲ ኣይትረአያኒ ብዙሕ ዝለዓለ ክብሪ ሳይተሃባኒ ጸገም የብሉን እቲ ዝበዝሕ ንጥፈታተይ ካብ ፍርቂ ሜዳስ ንዳሕረዋይ ንድሕሪት ጥራሕ ክገብሮ እቲ ምቅባለይስ ንድሕሪት ጥራሕ ክገብሮ ከምዚ ዓይነት ዕድመን ዝኾነት ጋንታ እንድሕር ተቕርበላ ኣለኻ ኾንካ ሳውዝሃምፕተን ትኹን ወላ ኒውፖርት ትኹን ናይ ካልኣይ ዲቪዥን ትኹን ናይ ሳልሳይ ዲቪዥን ብዘይ ገድስ ምስ ግዜ ርእሰ ተኣማንነታ እንዳዓብየ ኸይድ እዩ ከተጥቅዓካ ከም ዘለዋ ክትሓስብ እያ ከተጥቅዓካ ተጀሚረኻ ከተመዝግበልካ ከም ትኽእልሲ ሩዱ እዩ ማለት እዩ ክልተ ዓበይቲ ጸገማት አርሰናል ኣብ ውድድር ዋንጫ ኣብ ትሕቲ ዝብል ኣርእስቲ ኣብ ስካይ ስፖርት ዝወፀ ጽቡቕ ትንተና ክዕዘብ ጸኒሐ ሕጂ ኣቅድማ ቢለ እቲ ቀዳማይ ጠንቂ እንታይ ኩነታ ኣእምሮ ወሰንቲ ግጥማት ብምባል ቀሚጣቶ ዘላ ስካይ ስፖርት
ኣርቴታ ስዕረት ካርቦ ኣካብ ምስ መዝገበ እንታይ ኢሉ መሊስና ከም ንሕይል ወይ ከም ንተባባዕ ክገብረና እዩ ስዕረት እዚ ብምባል ገሊጹ ነይሩ ከም ንዝክሮ ኣብቲ ናይ ዋንጫ ፀወታ እቲ ቀንዲ ተፃወቲ ሲቲን ፔፕ ጓርዲዮላን ዝመዝመዝዎ ድኻም እንታይ ነይሩ እንድሕሪልና እንድሕሪ ተመሊስና እውን ክንፍትሾ ንኽእል ኢና ኣርሰናል ማዕሪኦም ሸቱ ናይ ምዝጋብ ወኒ ዘይብላ ናይ ምዕዋት እኹል ወኒ ዘይብላ ጋንታ ኮይና ምቕራባ እዩ ነይሩ ነዚ ምናልባት ክሳብ ዓረፍቲ ንኸፅንዕዎ ግዜ ወሲድሎም ክኸውን ይኽእል እዩ ድሕሪ ዓረፍቲ ግን ኦልሬዲ ተዳልዮምሉ ረቢሖምሉ ከዓ ብክልተ ሸቶታት ኒኮ ኦራይሊ ሎሚ እውን ብተመሳሳሊ ንሱ ኢና ተዓዚብና ካልእ ወላ ሓደ ፍሉይነት ዝተዓዘብና ኮይኑ ይስምዐንን እዩ ካብቲ ናይ ካሮባ ካፕ ምናልባት እዛ ናይ ኣንጻር ሳውስሃምፕተን ኦኬ ንሓንቲ ወዳዲራ ክትከውን ትኽእል እያ ምስ ስፖርቲንግ ሊዝበን ኣብ ቻምፒየንስ ሊግ እውን ድሓሸ ብቕዓት ርኣያትና ክትከውን ትኽእል እያ ኣንጻር ሲቲን ኣንጻር ቦርንማውዝን ኣብዚ ክልተ ግጥማት ግን ተመሳሳሊ ተርእዮታት ኢና ተዓዚብና ብዘይካታ ናይ ቪክተር ጊዮክሬሽ ዘመዝገባ ፍጹም ቅላዕሲ ንምክልኻል ቦርንማውዝ ዘስግእ ፈተነታት እስክዘክሩ እንታይ ዓይነት ዘስግእ ኣለዋ እስኪ ቁርብ ተመሊስኩም እስኪ ንድሕሪት ዋላ ፈቲሽኩም እስኪ ተመለሱ ምክንያቱስ ምናልባት እታ ናይ ካይ ሃቨርተዝ ብርእሱ ዝሃርማ እሞ ልዕልዳት ድወፀት ሓንቲ ከዓ ጋብሪኤል ኬሱስ ንጋብሪኤል ማጋልሃሽ ዘቐበሎ እሞ ጋብሪኤል ማጋልሃሽ ሰንጢቑ ክሓልፋ ብዝፈተነሉ ሂል ዘምከና ኩዕሶ ተሪክ ኮይናስ ሓላውልዳት ፔትሮቪች እንታይ ትጥቀስ ፈተነም ኪኑ እንድሕር ኢልኩም ሲ ወላ ሓደ ይትመልሲ ወላ ሓደ ትጥቀስ ፈተነ ከምክና ይተዓዘብናያን እዚ ሓላውልዳት እዚ እዚ ዘርእየና ተፃወቲ ኣብቲ ወሳኒ ህሞታት ተፃወቲ ኣርሰናል ኣብቲ ወሳኒ ህሞታት ነብሶም ክገልፁ ብዙሕ ከም ዝገድሎም ክንፈርድ ንኽእል ኢና ማለተይ ሲ ወሳኒ ግጥም ከም ዝኾነ ድዮም ደይዘከርዎ ክትብል ትግደደሉ ህሞት እውን ነይሩ እዩ ነዚ መን እዩ ሓላፍነት ዝወስደሉ ወይ ድማ መን እዩ ዝሕተተሉ እንድሕር ኢልና ከዓ ኣርቴታ እዩ ካልእ መን ክሕተተሉ ይኽእል እሞ ከምዚ ዓይነት ኩነት ኣእምሮ ንኸጥሩ እዩ ዊዝነ ናይት ብሓንቲ ለይቲ ድህነፅ ኩነት ኣእምሮ ይኮነን እዚ እንዳተሰርሐ ድመፅ እዩ እንዳተሰርሐ ዝመፅ እዩ ካብ መጀመርያ ሲ ብከምዚ ዓይነት ኩነት ኣእምሮ ስለ ዝሃነፆም እዮም ዞም ተፃወቲ እዚኦም ኣብ ከምዚ ዓይነት ነብሶም ክገልፁ ዘይክእሉሉ መንገዲ ወይ ድማ ብቕዓት ወሪዶም ደለው ዳ እምበር ኤቨሪቼ እዚ ክመፅእ እንከሎ ናብ ኣርሰናል እኮ ዕዉት ኤፍኤ ካፕ ኮይኑ ይመፅዩ ንመጀመርያ ግዜ ንክሪስታል ፓላስ ዋንጫ ዘዕተረ ተፃዋታይ ፈጠራዊ ተፃዋታይ ኮይኑ ይመፅዩ ስለዚ ብዘይ ምክንያት ኣይኮነን ንገዛ ርሱ ቪክተር ጊዮክሬሽ ሕጅሎ መዓንትስ ማለት እቲ ምንቅስቃሳቱስ መሳጥ ነይሩ ከምዚ ሰንጠቕቲ ዓሳሱ ድሕሪ ተኸላኸላይ ክጎየለን ዝኽእል ሲ ዳርጋ ይጠልብ ነይሩ ብዙሕ ፈተነታት ክካይድ ትዕዘቡ ኢኻ ትድርበየሉ ኩዕሶ ግን የላን ትድርበየሉ ኩዕሶ የላን እቲ ካልኣይ ፀገም ንሱ ስለ ዝኾነ ድሓን ድሒረ ክመፅእ እዩ ስለምንታይ ኣርቴታ ኣብዚሕካ እቶም ተፃወቲ ከዝብል ሕቶ ከተምፅኡ ትኽእሉ ትኾኑ ኢኹም ግን ከምዚ ዓይነት ኩነት ኣእምሮ ከምቲ ኣቐዲሞ ክገልፆ ፀናሕኩ እሱ እንዳስረፀሎም ክመፅእ ፀኒሑ ባዕሎም ደስረፅዎ ይኮነን ንሓደ ተፃዋታይ እንተዳ ቶፕ ኣሰልጣኒ ኮንካ ሓደ ደረጃ ንቅድሚት ባዕልኻ ኢኻ ተሰጋግሮ እቲ ናይ ምጥቃዕ ናይ ፈጠራውነት ናይ ውፅኢታውነት ዓቕሙ ናይ ምግባር ዓቕሙ ባዕልኻ ኢኻ ተስርፀሉ እምበር ስቂሉ ከምዚ ዓይነት ምውራድ ከንፀባርቕ ኣይክእልኒ ዋላ ደገፍቲ ኣብ ኣጋም ንዛም ፀወታ እውን ዓቕሎም ፀንቂቖም ሲ እንዳሸደዱ ነዞም ተፃወትስ ዝወፅሉ ምክንያት እሱ ከይኮነ ይተርፍኒ ካልኣይ ድኻም ናይ ክፉት ፀወታ ኣጠቃቅዓ ወይ እዚ ኦፐን ፕሌይ ኣታክ እዩ ነዚ ብምባል እያ ስካይ ስፖርት ገሊፃቶ ዘላ በዚ መዳይ እዚ ክፉት ናይ ምጥቃዕ ፀወታ ኣርሰናል ኣብዚ ናይ ሎሚ ግጥም እቲ ዝገርመኩም ነገር ክንደይ ተዓቂኑ እንድሕር ኢልኩም ሲ ባዶ ነጥቢ 19 ባዶ ነጥቢ 19 ጥራሕ እያ ነይርዋ ተኽእሎም ምዝጋብ በቲ ኦፐን ፕሌይ በቲ ክፉት ፀወታ ዝበሃል ሕጂ ኣብዚ ኢኻ ትመፅእ ማለት ቪክተር ጊዮክሬሽ ብምንም ተኣምር ክትሓሚ ትኽእልኒ ካብዚ ግጥም እዚ ሰንጠቕቲ ኩዓሳሱ ወላ ሓንቲ ዳርጋ ዝተቐበለን ብዙሕ ኣይረኣናን ከምዚ ዓይነት ትሕቲ ፍርቂ ተኽእሎም ምዝጋብ ዝገርመኩም ነገር ካብ ክፉት ፀወታ ካብዚ ኦፐን ፕሌይ ማለት እዩ ኣትሊስት ባዶ ነጥቢ 50 ሲ ነቲ ሓንቲ ሸቶስ ፍርቃ ማለት እንድያ ግን ዋላ ባዶ ነጥቢ 50 እንተ ትኸውን ነይሩ ተትልካዕ ነይሩስ ዝሓሸ ምኾነ ከምዚ ዓይነት ተርእዮ ግን ሕጂ ጥራሕ ኣይኮነን ዘጋጥም ዘሎ ሕጂ ጥራሕ ኣይኮነን ኣንጻር ክሪስታል ፓላስ እውን ኣብቲ ብሸቶ ኤቨሪቼ ኤዘ ሓደ ባዶ ዝተዓወተትሎ ኣብዚ ኣብ ስቴዲየም ኤምሬትስ ባዶ ነጥቢ 17 ተኽእሎም ምዝጋብ ብኦፐን ፕሌይ ሰኒዳ ነይራ ኣርሰናል
حجزي كم زحادش تريه يكون أبزا وقت زيا تزغر مكم نجر دحري عمته ودر كلتشان عصرت حدن كلتشان عصرت غلتن ازي اب كلته قطمات انصار بورنماوزن انصار كريستال بالاسن زتسند قوصري زتحته وهلو الدمر نايتي كمص صنحه فلسفنا ወይ ድማ ሜላ ጻውታ ምዃኑ ዘረድእካዩ ካፈለሙ ከምዚ ዝኸውን ዓፂቕ ታክቲክ ከም ትኽተል አርሰናል ተረዲኡ ነይሩ ምክንያቱ ካይ ሃቨርትዝ ከም ቁጽር 10 ተሰሊፉ ምስራ ኮሲ ከምዚ ይርደካዩ ምናልባት ማርቲን ኦዲጋርድ በማህረም ስለዝረሓቀ ኾውን ኸሊ እንተኾነ ግን ይርደካዩ ዳሓር ግን አርቴታ ኣብ መበል 54 ደቂቕ ሰለስተ ተጻወቲ ሰለስተ ጥቃዕቲ ኒኤበሪቼዝ ማክስ ዳውማን ሊያንድሮ ትሮዛርድ ቀይሩ መስእቶም ገለ ነገር ክቅየር ይኽእል ደኸውን ኣብቲ ፈጠራውነት ናይ አርሰናል ገለ ዝብልሲ መረዳእታ ሓዲረን ነይረ በአንጻሩ ግን ድሕር ተዓዚብኩሞ እዞም ሰለስተ ተጻወቲ ተቀይሮም ካብ ዝኣተውላ ደቂቕ ሳዕ መወዳእታ ዳርጋ ኩዕሶት ቋፀር ጋንታ ይኩን እናንተ ዓዚብና ብወገን አርሰናል ፍጹም ኩዕሶት ቋፀር ጋንታ ይረአና በአንጻሩ ቦርማውዝ ንነብስ ወከፍ ምጥቃዕ ሓላፍነት ወስደሉ ወይ ድማ እቲ ናይ ምጥቃዕ ፈተነታት ተካይድ ናብ ሳልሳይ ረብዕ ናይ አርሰናል ትጽጋዕ ጋንታ ነይራ ምቅባል ኩዕሶ ናይ ጻውታ አርሰናል ካፍርቅ ሜዳን ድሕሪት ራያኻ ብነዊሕ ኩዕሶ ክቀልዕ ዳሴት ኣኸለ ድሕር ከም ዝኾይኑ ሲ ቤናይ መንጸሪኻ ዕድላት ክትፈጥር ኣይትኽእልኒኻ ነዚ ክልተ ዓበይቲ ድኻማት ኬስ ተኻኸለት አርሰናል ምናልባት ኬስ ተኻኸለት ኣብዛ ማእከለይ ሰሙን አንጻር ስፖርቲንግ ሊዝበን ዘላታ ምናልባት ነዚ ኬስ ተኻኸለት بعبي غافتا أبي اتحاد توعيزات كايرا قلت من حردي استخاخلتو من أربعة تناي وانش أنا كاروبا كاب زرعني أنا كلت بارو سعرت راح زي كونس لعلي عنوت كي تسكمون يسقى كاي لعلي عنوت لعلي خلت باروس كتسعرون تخليا أبزل جزاروس منزو بزلنا حدا قداي ونالو انتهي نسو نايلوم زبن ود دروانش بريمير ليج بزي أقدم العليت أنا حكو تقولوتات انت ارسنالن مانسيتن بمعره نتبي ودي انكسع موداتا وددر وانጫ بصبللتا شتو كفرد يخيل بصبللتا شتو لكيو ابزا غزي زيا مسكلته زياده صوتا مالتي ارسنال 38 صبللتا شتو لوا بزمدايزس لعلي سيتي تسرع سيتي 32 يدلوا نتن كلته ترف صوتا كايدا سيتي مليسا ابتن دلو اغطمات مسناي ارسنال حويسكاخا دحر كنريو خوينا ግን ሽድሽ ሸቶታት ኣብ ጸብለልታ ሸቶሲ ብዙሕ ኣይኮነን ነሲቲ ምክንያቱ ብዓቢው ተፈጠራውነት ናይ ማእከል ሜዳ ይኹን ናይ ቀዳማይ መስመር ንዕዘቡ ስለ ዘለና ካል ብወገን ቦርንማውዝ ምናልባት ትዝለዓለ አድናቆት ክትረክብ ዝግባእ ጋንታ ንሳ ስለ ዝኾነት ብዛዕባ ዛ ጋንታ እዚኣውን ክንዛረብ 12 ተኻታሊ ግጥማት ኣይተሰዓረትን ዘላ ኣብ 12 ተኻታሊ ግጥማት ከይተሰዓረት ዝተጓዓዘት ጋንታ كساب حجي نسات راح يزلا إذا بدرجة بريمير ليج راح يكون بدرجة حموش عبيت ليجات أوروبا أبكميت لسرعة تازبلت أفورم زلا جانتا مخانس كنزونجو عيبلنان بخلا درجة ننوح صوتات كي تسعرت تقوى زلا جانتا باير مونيخا لعل باير مونيخون سرع بورماوز تشعت صوتات كي تسعرت بزتقوى عزوتو مالتي سلازن هاي بحكي أندوني يراولا صريحو زلو صراح قليل يكونن زسلطان زي اب قربا وان ابتا عبيتي مدرخات سوميات غانتاتات حيزو كوعاز ناي بحقي اتصبي ابز حجي خنردو دلنا كن كم مخنيتا كن كقرب يولون بعين دغفت ارسنال اتبزح صوتاتات نغزاروسو قدم 22 معالتات يا مسلنا اي ثينك تصاويتا نيرا بورنماوث أوش تزي 22 معالتات بفلايكا كاب أغراو قطمات مستملسنا أرسنال كندي قطماتا كايدا الله نعزوا لنا إذا نايلوم سالساي صوتا يدخون دلو حجي هل كلها مغنياتو أبتم تتصاوتون تعذيبنا هنا أو حدا غزيس كمزي هانغ اوفر دلون كوين يسمعنا نيرو كاب بيت مست حد يروم بقد ثانا بزي قطم زاتو خوم خوينم سمعها إذا حجي ترد لومي صعاق صوتاتات هالوم نغزارسو حن ستاتستكسون كومنتاتور امصان يري بدمر اب كل وددرات ارسنال سلتساتف زلا كسع قربا غزي
ምናልባት ካብ ካሮባ ካፕን ኤፍኤ ካፕን ሕጂ ኳ ስለዝወፀ ዳምበር በዚ ክትመፆ ፀንሐት ኣብ ኩሉ ውድድራት ክሳተፎ ፀንሐሲ ካብ ናይ ቦርንማውዝ ኣይ ቲንክ 17 ወይ 18 ፀወታታት ዝዛይድ ኣካይዳ ኣብዛ ወቅት እዚኣ እዚ ሃልክ እዚ ፅሉኡ ክረኣየካ ናይ ግድን እዩ ኣብቶም ተፃወቲ ሎም መዓንቲ ዝተዓዘብናዮ እውን ንሱ ኮይኑ ይስምዓኒ ሓንቲ ንዋንጫ ትጎይ ዘላ ጋንታ ግን ብከምዚኦም ዓይነት ምክንያታት ከተመኽኒ ኣይግባእን እዩ ከምዚ ዓይነት ምክንያታት ክትድንግፀላ ወይ ድማ ከምዚ ስለ ዝኾነት እንድያ ኢልካ ክትሓልፋ ይገብረካን እዩ ኣብዛ ናይ መወዳእታ ወርሒ በትርያ በቲላ ኣንጻርተን ትሕትያ 17 ግጥማት ዘካየዳ ይኹና ኣንጻር ወርሒ ሙሉእ ዋላ ዘዕረፋ ጋንታታት ክትዕወ ጥራሕ ይደለዋ በቃ ካልእ ወላ ሓደ ማራፂ የብላን በቲላ ያ በቲ ጽቡቕ ፀወታ ከይንፀባረቐት ከምዚ ዝተዓዘብናያ ተዓዊታ ነይራ ትትኸውን እቲ ርእስ እንታይ ምስ ኮነ ነይሩ መሲልኩም ነቲ ኣገዳስ ፀወታ ዝነበረ ነቲ ማስት ዊን ጌም ግድን ክትዕወተሉ ዝነበረ ኣርሰናል ዋላ ብሕማቕ ይኹን ግን ተዓዊታትሉ ዝብላ ርእስቲ ብብዝሒ ክንዕዘብ ምስከኣልና ነርና ብብዝሒ ምስ ተዓዘብና ግን ኣይተግበረቶን ማለት እያ ከተተግብሮ ከዓ ነይርዋ እዩ ኣብዚ ሕጂ ነቲ ዶቦሌሳ ክብሎ ዝፀናሕኩ ከምዚ ሃንግ ኦቨር ናይ ተፃወቲ ስለምንታይ እዩ ፔፕ ጓርዲዮላ ደመሓድሮ ሱሉሳዊ ዓወት ክዓትር እንከሎ ኣብ ማንሲቲ ሲ ወይ ኣብ ዝሓለፉ ዓመታት ክንደይ ግዜ ክልተ ዋናጩ ሰዓት ይሩሎ ስለምንታይ ምስ ከምዚአን ዓይነት ጋንታታት እንዳተፃወቶም ሙኻ ምስ ድኻሙ ካብ ቻምፒየንስ ሊግ ገለን እንዳመፀ ዘመሓድሮ ነይሩ እንድሕር ኢልካ ኣብቲ ሮቴሽን ናይ ተፃወቱን ከተተኩር ክትክእል ኣለካ ንዑኻ ተመሊስካ ትሪኦ ከመይ ዓይነት ተፃወቲ ኢኻ ሮቴት ትገብር ነቲ ተፃወትካቶም ወሰንቲ ብፍላይ ድማ ድስለፍዎ ደቃይቕሲ ከመይ ኢኻ ከተመሓድሮ ፀኒሕካ ናይ ብሓቂ ኣርቴታ ኣመሓዲርዎ ድዩ ኣብዛ ዓመት ውድድር በዚ ጉዳይ እዚ ይንቀፍ እንድዩ ግን ስኳድ ተሰሪሕሉ ክበሃል ፀኒሑ ግን ናይ ብሓቂ መሓዲርዎ ድዩ ብፍላይ ኣብቶም ወሰንቲ ተፃወቱ ንኣብነት ዴክላን ራይስ ወሳነቱ ቀሊል ኣይኮነን ኣብቲ ማእከል ሜዳ ነቲ ህርመት ፀወታ ምቁፅፃር ቀሊል ኣይኮነ በርክቶ እዩ ዘሎ ማርቲን ዙብመንዲ እውን ክልቲኦም ዞም ተፃወቱ እዚኦም ኣጀማምሮኦም ክልተ ኣብ ስምረቶም ብጣዕሚ ማራኺ ነይሩ ማርቲን ዙብመንዲ ክሳብ ቀረባ እዋን ካብ ዝበለፁ ፍራማት እንዳተባሃለ እውን ክግለፅ ፀኒሑ እዩ ኣብ ቀረባ ግዜ ግን እንታይ ንሪኦ ኣለና ድኻም ንሪኦ ኣለና ስለምንታይ ብዘይ ዕረፍቲ ድስለፍ ደሎ ኣብዛ ሰሙን እዚኣ ሓደ ኪላ ናይ ጥዕና ደቕረባ ፀብፃብ ነይራ ምስ ዴክላን ራይስ ብምትእሳር ማለት እዩ እንታይ ኢሉ ሓደ ተፃዋታይ ኩዕሶ እግሪ ኣብ ሓደ ዓመተ ውድድር ብዝሒ ክስለፎም ዘለዎ ግጥማት በቲ ጥዕናዊ መዳይ ካብ 50 ክሳብ 60 ጥራሕም ክኾኑ ደለዉ ዴክላን ራይስ ግን ክሳብ ምዛም ዝዓመተ ውድድር ክሳብ 68 ግጥማት ከካይድ ይኽእል እዩ ክንዚ ዓይነት ግጥማት ልዕልቲ በቲ ጥዕናዊ መዳይ ክስለፎ ዝግብኦ ተሰሊፉ እንከሎ ናብ ዋንጫ ዓለም ሃገራዊት ጋንታ እንግሊዝካ ክጓዓዝ እዩ ስለዚ ከቢድ ማህረምቲ ከጋጥሞ ዘለዎ ተኽእሎ ኣብ ቀረባ እዋን ልዑል ክኸውን እዩ ብምባል ገሚቱ ንምንታይ ክርስቲያን ኖርጋርድ ተገዚኡ መፅዩ ስለምንታይ ክጥቀመሉ ዘይትፍተን ቤን ዋይት ድታሓተ ብቕዓዝ ዘለዎ ተፃዋታይ ኮይኑ ክንዕዘቦ ኣምሲና ንገዛ ርእሱ ሉዊስ ኬሎን እዞም ተፃወቱ እዚኦም ሲ ወሳነቶም ቀሊል ኮይ ነበረን ብጣዕሚ ኣዝዩ ወሳኒ ተራ ዝነበሮም ኮይም ብሓንሳብ ኣብ ውሽጢ ሓደ ዓመት ክሳብ ክንዲ ዝኽወርዱ ሲ ዝኽኣሉ ምክንያት እንታይ እዩ ኮንፊደንሶም እንዳጎደለ መፅዩ ምክንያቱ ኣብ ወንበር ተቐየርቲ ዝቕመጡሉ ፀወታታት ኣዝዩ ይበዚሑ ስለዚ ካብ ቁመናኻ ኣውፅዎም ስለምንታይ ነዞም ተፃወቱ እዚኦም ዕድል እንዳሃብካ ነቶም ወሰንቲ ከም በዓል ቲምበር ኣብዘን ናይ መወዳእታ ኣዝየን ፀለውቲ እዋናት ወይ ድማ ኣብዛ ወርሒ መያዝያን ጉንበትን ንዖም ብቐዋምነት ስለምንታይ ደይተሰልፎም ተቐየርቲ ከይገበርካ ንዖም ኣገደስ ተፃወትስ ኣብ ዝግጥም እዚ ክኽሰሩ ተዓዚምና ኢና ኖ ሕጂ ንሶም ዝናፈቁሉ ምክንያት ክህሉ ይነበረን ብልክዕ ነቲ ምሕደራ ድስለፍሉ ግጥማት ወይ ደቃይቕ ተጠቂሙሉ ነይሩ ትኸውን ኣርቴታ ናብ ዝብል መረዳእታ እውን ክትበፅሕ ትኽእል ኢኻ ብዝኾነ ናይ ሎሚ ስዕረት ናይ ኣርሰናል ኣብ ውድድር ዋንጫ ፅልኡ ክሳብ ክንደይ ዓብዪ ንዝብል ሕቶ ናይ ቅድም ተፃዋታይን ተሓላቕን ኣርሰናል ፖል ሜርሰን ድኹም ቁመና የማርዮም ስዕረቶም ድማ ንርእሰ ተኣማንነቶም ከውርዶ ይኽእል እዩ ብምባል ስኩፍቱ ገሊጹ ኣሎ ናትኩም ሪኢቶ እንታይ እዩ እዚ ናይ ሎሚ ስዕረት ብቐንዱ ኣብተን ዝሓለፋ ሰለስተ ዘቤታዊ ውድድራት ክጠቕሰን ፀናሕኩ ኣርሰናል
ሰለስተ ዋናጩ ኣብ ሓደጋ ውዲቃትሉ ዘላ ነቲ ክልተ ኸሲራቶ ነቲ ናይ ፕሪምየር ሊግ ድማ ኣብ ሓደጋ ውዲቃትሉ ዘላ ስዕረት ንውድድር ዋንጫ ናይ ፕሪምየር ሊግ ከመይ ክፀልዎ ይኽእል ርእቶታትኩም ክትህቡ በዚ ኣጋጣሚ كعدمكم فتو دقيمة روح سعود عمت كونلكم إن داتمنو خي سنابت سلام